إزي دمت مدرخ إرتراويان يوم دمت مدرخ بقانقوا تغرينيا سولوس عربن سنبتن بقوزات را إرترا كاب ساعة شمون تخسب ساعة شاعة مشت أب حاتير معبل بعسرت حادش حنشو عتميتن 20 كيلو هرتز وأب 25 متر باند كمون فنوان أب ساتلايت ن 24 ساعات أب نايل سات بعسرت حادش حن 678 ميجا هرتز أب polarization vertical ديمقراطيا ولوط نمرقات ناب إيرتراز فنو مدب راديو إيرتراويان يوم إزي دمت مدرخ إيرتراويان يوم إزي دمت مدرخ إرتراويان يوم مرحت حيلن كانتان زركبوهم 12 أبالات كفل سراويت 37 أب أخيبا تقاومهم سلازو سمعوا بأبالات سليات وسيدهم كم ستسوروا تقليتهم أب حيالو كبابيتات هاجر كبرها لخت نجارات بتساعدات أفواجاي نهر كم زلوا تحبيرهم أب كوليج ما ينفحي قد جلعوا ملك عز حاز جونت أمم قط مهارو دك حلفتن دك تران النعرة جيمت كم زلوا تقليتهم زين عب زرزرة كان مرحت حيلي كسب مرحت مسارع زركبوهم 12 أبالات كفل سراويت 37 برجيد 4 أبتي كفل سراويتهم ب 24 تقمتي كلتشن 14 زكانعو وانا وكنتات هاجر زعباز قبر أخيبا ناي تقاومو رئيتهم سلزهابو بأبالات سليات وسيدهم كم ستسوروا من جتات دمت مدرخ أقاليهم እቶም ተሰዊሮም ዘለዉ ኣባላት መንግስቲ ኩሎም ኣባላት ህዝባዊ ሰራዊት ናብ መደበራት ታዕሊም ክወርዱ ዘውፅኦ ትእዛዝ ግቡእ ከም ዘይኮነን ዝሸምገሉ ስድሮም ናብ ውትድርና እንተወሪዶም ከዓ ኣብ ገዛ ዝተርፉ ቆልዓ ሰበይቲ ዝናብዮም ክስእኑ ምዃኖም ኣብቲ ኣኼባ ተሪሮም ሓሳቦም ድሕሪ ምሃቦም ንስራሕ ተደሊኹም ኣለኹም ተባሂሎም ብኣባላት ስለያ ባዶ ሓሙሽተ ከም ዝተወስዱን ዛጊት ዝርከብሉ ቦታ ብዝምልከት ዝኾነ ሓበሬታ ከም ዘየለን ምንጭታትና ኣገንዚቦም
ስርዓት ኣስመራ ኣውፂእዎ ዘሎ ሓድሽ تعليم ህዝባዊ ሰራዊት ንዝሸምገለ ኣባል ስድራ ናይቲ ኣብ ምክልኻል ዘገልግል ዘሎ ኤርትራዊ ወተሃደር ዝትንክፍ ብምዃኑ ኣብ ኣባላት ሰራዊት ኤርትራ ከቢድ ተቃውሞን ነድርን የኸትል ከም ዘሎ ወሲሖም ዝጠቐሱ ምንጭታት ድምፂ መድረኽ ኣብ ወተሃደራዊ ኣኼባታት ብሰራዊት ዝለዓሉ ዘለው ቀጥታዊ ሕቶታት ንመንግስቲ ልዑል ስግኣት ፈጢሩሉ ከም ዘሎ እዮም ዝሕብሩ። መንግስቲ ኤርትራ እቲ ካብ ሃገራዊ ሰራዊት ዝመጾ ዘሎ ናይ ጽልኢ ጸቕጢ ስለ ዘሰከፎ ንዝዓሰቦም ወተሃደራት ዴሞክራሲያዊ ምንቅስቓስ ህዝቢ ትግራይ ወይ ደምሒት ልዕሊ ካልእ እዋን ይቐርቦምን ዘቤታዊ ስግኣቱ ንኸዝልቕ ይጥቀመሎምን ከም ዘሎ እዩ ዝፍለጥ። ኣብ ተመሳሳሊ ዜና ኣብ ከተማ ባረንቱ ካብ ዝርከብ ብፕሪማ ካንትሪ ዝጽዋዕ ቤት ማእሰርቲ ሓያሎ እሱራት ብ28 ጥቅምቲ 2014 ካሃድሙ ብዝፈተኑሉ ካብ ኣባላት ሓለዋ ብዝተተኮሰሎም ጠያይቲ ክልተ ኣባላት ሃገራዊ ኣገልግሎት ህይወቶም ከም ዝሰኣኑ ተገሊጹ። ዛጊት ንመንነት ናይቶም ህይወቶም ዝሰኣኑ ኣባላት ሃገራዊ ኣገልግሎት ብዝምልከት ዝተረኽበ ንጹር ሓበሬታ ከም ዘየለ ወሲኾም ዝጠቐሱ ምንጭታትና ኣብዚ ናይ 28 ጥቅምቲ ኣጋጣሚ ግና ሓያሎ እሱራት ብህይወት ከምልጡ ከም ዝኸኣሉ ኣረጋጊጾም። ምንጭታት ድምፂ መድረኽ ካብ ከተማ ባረንቱ ብዘሕለፉልና ሓበሬታ መሰረት ኣብ ቤት ማእሰርቲ ፕሪማ ካንትሪ ዘሎ ተሓሕዛ እሱራት እቲ ዝበኣሰ ከም ዝኾነ እሱራት ልዕሊ 2 ሰዓት ብምጓዓዝ ነስታት 12 ሰዓታት ኣብ ዝወስድ ኣድካሚ ጉልበታዊ ስራሓት ዕለታዊ ከም ዝሃልኩ ክፍለጥ እንከሎ ብሰንኪ ዝሕሱም ኣተሓሕዛን ኣብቲ ቤት ማእሰርቲ ብዘሎ ሕፅረት ቀረብን ሓያሎ እሱራት ናይ ቀቢፀ ተስፋ ስጉምትታት ክወስዱን ክሃድሙን ከም ዝረኣዩ ክርዳእ ኣይከኣል። ኣብ ሓያሎ ከባቢታት ሃገር ክብረ ሃለኽቲ ነገራት ብዝተዓጻጸፈ ዋጋ ይንህር ከም ዘሎ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። ብመሰረት ሓበሬታ ምንጭታትና ብፍላይ ዋጋታት ናይቲ ህዝቢ ከም ቀንዲ ምንጭ ጸዓቱ ዝጥቀመሉ ዘሎ ላምባ ናብ ዘይከኣል ደረጃ በፂሑ ከም ዘሎ ንሓደ ሊትሮ ላምባ ናብ 130 ናቕፋ ብምዕራጉ ከዓ ህዝቢ ኣብ ከቢድ ሕፅረት ጸዓት ወዲቑ ነተን ዘለዎ ቁራቦ ምግቢ ክኽሽነሉ ብዘይክእል ሃዋሁ ከም ዝርከብ ክፍለጥ ተኻኢሉሎ። ስርዓት ኣስመራ ኣብ ልዕሊ ህዝቢ ብተደጋጋሚ ብዘኽርሮ ዘሎ ዘቤታዊ ወተሃደራዊ ጸቕጥታት ህዝቢ ክብእስ ንዝኽእል ስእነተ ኣኻልን መሰረታዊ ጠለባት ህይወትን ንምግታዕ ዘዝማዕረሮ ኣብ ምኽዛን ይጓየ ከም ዘሎ ዘመልከቱ ምንጭታት ድምፂ መድረኽ ዝዓርግ ዘሎ ክብሪ ሃለኽቲ ነገራት ህዝቢ ኤርትራ ኣብ ልዕሊ መንግስቲ ንዘርእዮ ዘሎ ጽልኢ ተወሳኺ ናህሪ ከየኸተለሉ ከም ዘይተርፍ ኣሚቶም። ስርዓት ኣስመራ ወንበረ ስልጣኑ ንምንዋሕ መሰረታዊ ቀረባት ኣስሒኻ ዋጋታት እኻል እውን ዘይትንከፍ ብምግባር ህዝቢ ካብ ፖለቲካዊ ምዕባሌታት ሃገሩ ተኣልዩ ኣብ ንኡሳን ሓሳባት ክሃልኽ ዝብል ዝኣረገ ሜላ ህዝቢ ነቒሕሉ ከም ዘሎ ምንጭታትና ወሲኾም ሓቢሮም። ናይ ሎማ ዓመት ክራማት ጽቡቕ ምህርቲ ክርከብ ሓጊዙ እናሃለወ ስርዓት ኣስመራ ህዝቢ ገጠርን ከተማን ናብ ታዕሊም ክወርድ ብተደጋጋሚ እዝዝ ምህላው ዝፍለጥ ኮይኑ ብቐጻሊ ሕሰም መነባብሮ ቀርሒኑ ዝርከብ ህዝቢ ኤርትራ ኣብ ናይ እምቢታ ውሳኒኡ ጸኒዑ ጉዱድ ውትህድርናን ማሕበረ ቁጠባዊ ቅልውላውን ናብ ናይ መቐይሮን ተቃውሞን መድረኽ የእንፍቶ ከም ዘሎ ምንጭታትና ኣረዲኦም። ምስ ጸገማት ህዝብና ኣብ ዝቃረብ ካልእ ዜና ኣብዘን ዝሓለፈ 10 መዓልትታት ኣካለ ስንኩላን ዝርከብዎም 388 ዜጋታትና ቤት ንብረቶም ራሕሪሖም ናብ ሸገራብ معسكر ስደተኛታት ጎረቤት ሃገር ሱዳን ከም ዝኣተው ተሓቢሩ። ካብቶም ናብቲ معسكر ዝኣተው ስደተኛታት ንናይ ከሰላ ምንጭታትና ኣብ ዝሃብዎ ሓበሬታ ስርዓት ኣስመራ ኣብዘን ዝሓለፋ 2 ዋርሕ ዝገብሮ ዘሎ ዘቤታዊ ጸቕጢ ዓቕሎም ስለ ዘጽበበሎም ስድሮምን ንብረቶምን ኣላይ ዘይብሉ ራሕሪሖም ናብ ስደት ከምርሑ ከም ዝተቐስቡ ኣገንዚቦም። بسنك تقاط محدرة سرعة أسمرة ورحوي ناب سدة يمرحو نايزلو إيرتراويان قطري كاب زحلفو ورح مسكرم كل تشين 10 جميرو ناب شو عتشيح كم زعرقي موهات سبع أو حجزات ود بحوارات حجرات بوقعي مقلاتو يذكر. أب كوليج ماي نفحي قد لا أو ملك زحازي قنت أم مونغو تمهارو دك حلفتن دك تران النعرقي مت كم زلو من جتات دمت مدرخ كاوش تهجر حبيرم. أب حبريتهم أبتي كوليج أم مونغو زركبو تمهارو دك العلوت حلفتن دك تران ناب قنت أو ملك زخري متفنان علتاو ترئيون نخوني مت كم زلو بملكات مسرتاو تنكنايزي أب دك العلوت حلفتي زخونو تمهارو بأبالات كوليج زقبر حلفاتات كم زخوني عمل كيتم حنتي قوال العلوي حلف زخونة تمهاريت مس بتايا
ኣብ ቀጽሪት ኮሌጅ ጽዩፍ ተግባራት እናፈጸመት ዘርኢ ስእሊ ብተምሃሮ ኣብ ተንቀሳቓሲት ሞባይል ተቐሪጹ ናብ መላእ እቲ ኮሌጅ ድሕሪ ምዝርግሑ ሓለፍትን ክፍለ ሓለዋን እቲ ኮሌጅ ነቲ ተርእዮ ንምዕፋን ምፍርራሕ ዝተሓወሶ ህውኽ ስጉምትታት ክወስዱ ከም ዝተረኣዩ ዘመልከቱ ምንጭታት ድምፂ መድረኽ እዚ ኩነታት እዚ ነቲ ጉጅላዊ መልክዕ ሒዙ ዘሎ ምትፍናን ተምሃሮ ከም ዘብእሶ ኣገንዚቦም كم مرأي نايزي بسنبت 26 تقمتي 2014 ኣብ ናይ ኣጋምሸት ሰዓታት ኣብ ምርቅ ዝተምሃሮ ከቢድ ጉጅለ ኣው በኣሲ ከም ዝተልዓለን ብምትእትታው ኣባላት ጸጥታ ከም ዝሃደን ክፍለጥ ተኻኢሉ ኣሎ ንደቂ ሓለፍቲ ተምሃሮ ዝግበር ክሳብ ናብ ስድሮኦም ብዘይ ጸገም ክበጽሑን ኣብ ዝደለይዎ እዋን ክምለሱን ከምኡ እውን ኣብ ቀጽርቲ ኮሌጅ ዝፍጽምዎ ጽዩፍ ተግባራትን ገበናትን ብዘይ ዝኾነ ኣራሚ ስጉምቲ ክሸፋፈን ዘኽእሎም ሓለፋታት ኣብ ልዕሊቶም ደቂ ተራሲ ብልን ዝተጣይሱ ተጋደልትን ኣሉታዊ ትዕዝብቲ ከኸትል ምጽንሑ ዘመልከቱ ምንጭታትና እዚ ከዓ ኣብ ስልጣን ዘለዉ ሓለፍቲ ኪኖት ንሶም ዝውዕልዎ ዘለዉ ገበናት ንደቆም እውን ኣብ ተመሳሳሊ ተግባር ክነጥፉ ኣብነት ይኾኑ ብምህላዎም ይስዕብ ከም ዘሎ ኣገንዚቦም ንሎም ዝተዳለወ ዜና እዚ እዩ ነይሩ ክቡራት ተኸታተልቲ እዚ ድምፂ መድረኽ ኤርትራውያን እዩ ኣብ ጭኮና ዘሎ ህዝቢ ኤርትራ ካብ ህዝቢ ቡርኪና ፋሶ እንታይ ይመሃር ምልካዊ ስርዓተ ምሕደራን መርሒነትን ተጻይ ምዕባልን ዴሞክራሲያዊ ገስጋስን ሓደ ህዝቢ ከም ዝኾነ ምስጢር ክኸውን ኣይክእልን መርሒነት ማለት ከዓ ምውካልን ምውሓስን ረብሓ ሓደ ህዝቢ እምበር ምግዛእን ምጭዋይን ናይቲ ክውከል ዝደሊ ህዝቢ ክኸውን ግቡእ ኣይከውንን ህዝቢ እቲ ድሌታቱ ከውሕሰሉን ህርመት ረብሓኡ ክውን ክገብረሉን ኢሉ ኣብ ስልጣን ዘቐመጦ መርሒነት ሓላፍነቱ ምዘውድቕ ኣብ ዝኾነ እዋንን ሰዓትን ካብ ስልጣኑ ከውርዶ ዘይነጽፍ ኣድማሳዊ ዓቕሚ ኣለዎ ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ኣብዚ ሳልስቲ እዚ ዝተመዝገበ ፖለቲካዊ ምዕባለ እምበኣር ከም ቀጥታዊ መርኣያ ክውሰድ ኣየጸግምን ህዝቢ ቡርኪና ፋሶ ነቲ ካብ 1987 ጀሚሩ ን27 ዓመታት ዴሞክራሲያዊ ስሩዕነት ብዘይዋደደ መርሓ ክገዝኦ ዝጸንሐ ፕሬዚደንቱ ካብ ስልጣኑ ንምስጓግ ብሓደ ህርመትን ሙቐት ዕላማን ተላዒሉ ኣብ ስሕዋት መዓልትታት ካብ ስልጣን ከኣልዮ ኽኢሉ ኣሎ እዚ ነትጉ ህዝባዊ ቅርሕንቲ ካበይ ዝነቐለ እዩ ንምንታይ ድሕሪ 27 ዓመታት ኣብዚ እዋን እዚ ከም ተርእዮ ተኸሲቱ እዚ ተርእዮ እዚ ኣብ ሃገርና ኤርትራን ህዝባን ዘሎ እዋናዊ ኩነታት ከመይ ዝኣመሰለ ቀጥታዊ ጽልዋ ከንጽፍ ይኽእል ዝብሉ ሕቶታት ክነልዕል ውድዕ ይኸውን ህዝቢ ቡርኪና ፋሶ ካብ መወዳእታ 80ታት ፈሊሙ ክሳብ ዚ እዋን እዚ ኣብ ትሕቲ ዝሕጂ ካብ ስልጣን ኣልይዎ ዘሎ ፕሬዚደንት ብሌይዝ ካምፓወሬ ተቆሪኑ ምስናይ ውሁብ ተፈጥሮኣዊ ጸጋታቱ ኣብ ዝተሓተ ድኽነት ወሪዱ ዝርከብ ህዝቢ እዩ ፕሬዚደንት ካምፓወሬ ነቲ ካብ ከም ወርቂ ነሓስ ከምኡውን ማንጋኒዝ ዝኣመሰሉ ማዕድናት እታ ሃገር ዝሓፍሶ መለክዕ ዘይብሉ ገንዘብ ኣብ ጥቕሚ ዝበዝሐ ሓፋሽ ከውሕሶ ኣይጸንሐን ልዕሊ ፈረቓ ሚእታዊት ህዝቢ እታ ሃገር ኣብ ትሕቲ መስመር ድኽነት ዝርከብ ኮይኑ እቲ ዝተረፈ ከዓ ኣብ ከቢድ ሕፅረተ ርኽበት መሰረታዊ ጠለባት ህይወትን ዝርግሐ ማሕበራዊ ኣገልግሎታትን እዩ ዝነብር ብሰንኪ ሕሱም ማሕበረ ቁጠባዊ ጸቕጢ ዝበዝሐ መንእሰያዊ ሓይሊ እታ ሃገር ናብ ስደት ከመርሕ ጸኒሑ መቐይሮ ከምጽኡ ዝብገሱ ናእሽቱ መራሕትን ፖለቲከኛታትን ብስውር ሜላ ክእሰሩን ክቕንጸሉን ጸኒሖም ኮታ እቲ ብፕሬዚደንት ብሌይዝ ካምፓወሬ ክፍጸም ዝጸንሐ ምልካዊ ንጥፈታትን ስኑፍ ምሕደራን ብዙሕ እዩ እዚ ክጥቀስ ዝጸንሐ ህዝቢ ቡርኪና ፋሶ ኣብ ትሕቲ ሓደ መራሒ ን27 ዓመታት ከሕልፎ ዝጸንሐ ሕሰምን ምንግልታዕን ምስቲ ህዝብና ህዝቢ ኤርትራ ኣብ ትሕቲ ውልቀ መላኺ ኢሳያስ ኣፈወርቂ ዝሕልፎ ዘሎ መከራ ዘይነጻጸል ተመሳሳልነት ከም ዘለዎ ዘይከሓድ ሓቂ እዩ ህዝቢ ቡርኪና ፋሶ ኣብ ልዕሊቲ ብምልካዊ መራሒኡ ክወርዶ ዝጸንሐ ውርደት ንነዊሕ እዋን ከዋህልሎ ዝጸንሐ ቅርሕንትን ተቃውሞን ናብ ናይ ምንታግ ደረጅኡ ስለ ዝበጽሐ ከዓ ነቲ ዘይድፈር ዝመስል ዝነበረ መራሒ ሳልስቲ ብዘይመልእ
ካብ ስልጣኑ ኣሳጉይግዎ ኣሎ ህዝቢ ኤርትራ እውን ካብ ዝጨኩንዎ ዘሎ ፈታዊ ምልክ ዝናገፈሉ ድፍረት ኣጥርዩ ጽልኡን ተቃውሞኡን ኣብ ዘበርኸሉ ዘሎ እዋን እታ ናይ ነትጉይ ሰዓት ተቃሪባ ምህላዋ ንምእማት ድፍረት ወይ ምሕሳው ኣይመስልን ህዝቢ መሰሉ ልዑላዊ ሓርነቱ ከምኡውን ስቡሕ መንበርኡ ዘውሕዘሉ መሪሕነት እዩ ዝመርጽ ሓደ መራሒ ሃገርን ህዝብን ነዚ ህዝባዊ ጠለብ ምስ ዝጓንዮን ኣብ ባዕላዊ ረብሓኡ ጥራይ ተወሪሙን ህዝቡ ምስ ዝርስዕን ህዝቢ ክለዓልን መራሕቲ ክቕይርን ዘይንደል ሓይሊ ኣለዎ ምልካውያን መራሕቲ ሊብያ ግብፂ ቱኒዝያ የመንን ካልኦትን ኣብዚ እዋን እዚ ድማ ቡርኪና ፋሶ መን ኣልይዎም ኣበይ ከለዉ ኢልካ ምስ እትሓትት መልሱ ንዘይድፈር ሓይሊ ኣህዛብ ዘመስክር ከም ዝኸውን ኣየማትእን ህዝብና ህዝቢ ኤርትራ ኣብዞም ዝሓለፉ 23 ዓመታት ኣብ ትሕቲ ምልክት ተገዚኡ ዝወርዶ ዘሎ ዓዛብን ሕሰምን ቀይዲ በቲኹ እዚ ዓዛብን ሕሰምን ክጥጅኦ ዝጸንሐ ጽልእን እምቢታን ከዓ ክነቱክ ተቃሪቡ እሞ ህዝብና ወኒንዎ ዘሎ ድፍረት መቐይሮ ብተግባራዊ ተበግሶ ክድርዖ እዋናዊ ሃገራዊ መድረኽ ይጠልቦ ኣሎ شبر من مدرة قلتشني بحشمتكي أزيما منينا أزيما ينهم لا رفينا صارت الباب تنسينا حشمعتنا لسندلتا سلام كميك عندكم تخطاتلتن تساتفتن مدب دمت مدرخ سنبت نلومي إذا تفلاليز مالأختو تحستاتن أم منغو زأتو مؤزيماتاتن قريبنا لنا كساب مزازن مدبنا مسانا خطنحو زعدمكم أدالويت مدب أسمرت مدهاني سنة تنحو مدب سنبت مسدمت مدرخ نابز أطل مدب قدم محلافنا أمود أتانا مدبنا تملس حتى سنبت كان أربينا أبها قرنا نتكاملهم جنزب مالت نافا أب 1 سنتيم أب 5 سنتيم أب 10 سنتيم أب 25 سنتيم أب 5 سنتيم كمون أب 100 سنتيم زلو مثل انسسا منمن يبهالو ملسنا يزحتو أب مزازن مدبنا كن من نساينا كسب شعو ببزلوخ مفتنو حربنا مرخاي نوينا بله انت اي قريب انت اي كبله يذكر لمي بس العالم حربنا مرخاي نوينا بله انت اي قريب انت اي كبله يذكر لمي نزان ሕብረተሰብ ኣብ ትኽጭብጦ ዝሕልን ራእይ ወይ ዕላማን ምብጻሕ ዘድልዮ ጻዕሪ ብልሕን ጥበብን ምንጩ ኣእምራውን ኣካላውን ብቕዓት መንእስያት እዩ እንት ምንታይ መንእሰዩ ዝያዳ ካልእ ክሰርሕ ክሃልኽ ክመራመር ክበላሕት ክምህዝ ሙሉእ ዘይጉድል ዓቕምን ጉልበትን ዘለዎ እምበኣርከስ ነዚ ዝተገልጸ ዘራጉድ ጽሑፍ ጉዕዞ ሎሚ ብህልዋት መንእስያት እዩ ዝምራሕ ብዝብል ኣርእስቲ ተዳልዩሎ ቀዳማይ ክፋሉ ሕጂ ክቐርብ እዩ ደጊመ ምክትታልኩም ዕድም ጉዕዞ ሎሚ ብህልዋት መንእስያት እዩ ዝምራሕ ኩልና ከም ንግንዘቦ ነፍሲ ወከፍ መድረኽ ናቱ መለለይታት ኣሎ ስለ ዝኾነ ከዓ ዘለናዮ መድረኽ ንብዙሕ ምኽንያታት
ካብቶም ዝሓለፉ መድረኻት ዝተፈልዩ ዘለናዮ ዘመን መዋዕል ቴክኖሎጂን ሓበሬታን ትምህርትን ሞያን ምርምርን ፈጠራን ሃገራትን ሕብረተሰባትን ልዕሊ ዝኾነ ካልእ እዋን ኣብ ነንሕድሕዶም ተመራኺሶም ዝኸዱሉ ዘለዉ እዋን እዩ ኣብዚ ንርከበሉ መድረኽ ንኤርትራውያን ግና እዚ ዝውክል ኣይኮነን እኳ ደኣ ህይወት ንምንባራ በዳሂት ኮይና ኢና ንረኽባ ምክንያቱ እዚ ህልውን መድረኽ ንዝጠልቦ ብቕዓት ዘማልእ ሰብ ምንባር ብቐሊልን ዝመቸአን ይኸውን ነዚ ብቕዓት ዘይውንን ምስ ጉዕዞ ዓለምና ንቕድሚት ብዘይስጉምን ድማ ምንባር ከቢድ በዳህን እዩ ብዛዕባ መንእስያት ኣብ እንዘራበሉ መንእሰይ ውዑይ ሓይሊ መንእሰይ ቀላሲ ዕቤት እናበለ ዝውድስ ኣዘራርባ ስርዓተ ግደፍ ምሒር ምድግጋሙ ክብሪ ናይቲ ሓቂ ዘማህምን ስርዓተ ግደፍ ሓቂ ከየምስሎ ዘሰክፍ እዩ ኣብዚ ዘለናዮ እዋን ኩሉ መድያዊ ንቕሓት ቅድመ ኩነት ንኹልንትናዊ ምዕባለ ክበሃል ይከኣል ሰውራ ኤርትራ ብሓይሊ ብረትን ብዝሒ ሰብን ዘይኮነ ብሓይሊ ንቕሓትን ግብራዊ ተሳታፍነትን ኩሉ ቀጸላታት ሕብረተሰብ ብፍላይ ከዓ መንእስያት ክዕወት ከም ዝኸኣለ ታሪክ ምስክር እዩ ፖለቲካ ኣካል መዓልታዊ ህይወትና ምዃኑ ኩሉ ሰብ ዝግንዘቦ ሓቂ እዩ ካብ ፖለቲካ ተነፂልካ ምንባር ማለት ካብ ህይወት ከባቢኻን ሕብረተሰብካን ሃገርካን ዓለምን ተፈሊኻ ምንባር ከም ማለት እዩ መንእስያት ነዚ ህልው መድረኽ ብዓቢኡ ክግንዘቡን ንድሌታትን ጠለባትን ሕብረተሰብን ብግቡእ ክምልሱን ፖለቲካዊ ንቕሓቶምን ተሳታፍነቶምን ክዓዝዝ ልዑል ኣገዳስነት ኣለዎም ውዳበ መሰረታዊ ረቕሒ ንዕውት ውፅኢት እዩ ሓይልን ምዕባለን ሓደ ሕብረተሰብ ዘለዎ ደረጃን ኣገባብን ውዳበ ይውሰን ንሓይሉን ጸጋታቱን ብግቡእ ክውድብ ዝኽእል ሕብረተሰብ ቀጻልነቱ የውሕስ እዩ ጽልኡ ይዕቢ ረብሓታቱ የረጋግጽ መንእስያት ኣገደስቲ ካብ ዝበሃሉ ጸጋታት ሕብረተሰብ እዮም ኣብ ዙርያ ሓደ ራእይን ዕላማን ዝውድቡ ድማ ኣገዳስነቶም ዕዙዝ ትርጉም ይህልዎ ህግደፍ ከም ኣምር ሒዝዎ ዝብገዝ ሓደ ሓሶት ግና ከዓ ሓቅና ምሰለ ኣብ መንእስያትና ዘስርፆ ዝጸንሐ ተስፋታትን ንዘይትግበር ይትግበር ኣብ ምህላው ሰፊሕ ሸፈነ ወይ እውን ነቲ መንእሰይ ከላውዞ ይኽእል ኢሉ ብዝሓስቦ ውዲት ሽርሕን ጉርሕን ኣላሊሙ መንእስያትና ኣብ ክልተ ዓንኬላት ከም ዝገማምዑ ገይርዎም እዩ ምስ ግዜ ግና መድረኽ ባዕሉ መጋረጅኡ ከፊቱ ተዛሪቡ እዩ ስለዚ ነዚ ብተጻባእቲ ኣብ መንጎ መንእስያትናን ህዝብናን ዝገጥሙና ዘሎ ብድሆታትን ተጻብኦታትን ብብቕዓት ምምካትን ንምግጣምን መርገጢታትናን ነቕሓትናን ንረብሓን ንወፃ ህዝብና ኣብ ዝምርኮዝ ተሳታፍነትን ጥምረትን ክብኣን ምባል ኣብ ኩሉ መድያት ክዓብን ንመሰል ዝተረግፀ መሰል ህዝብን ኣደዳ ባሕሪ ምድረ በዳ ሰሃራ ግዳያት ኣብ ውሽጢ ዓዲ ኣብ መንእስያትናን ነቕሓትናን ተሳታፍነትናን ኣብ ኩሉ መድያት ክዓብን ሓደ ካብ ዓበይቲ መደባት ጌርና ክንሰርሓሉን ሕጂ መድረኽ ዝሓቶን ናይ ሓባር ስራሕ ብዓቢኡ ከዓ ናይ መንእስያት ግድ እዩ منالو كيزي زحزلو كيزي تحازيلونا نحزلو صافكو بزن خالو صباح كحزلنا صافكو بتحوت قوان ترقوام حلل لبوان وزح صببالو انتمومو زي من زي تواري منمو ايقت منالي نسب زي قدمو نسب زي قدمو خيرك
جزء من سيكل لخنت الجمهورس كندي دس مبلني مناتو بزح نجار كبركة مخالكو توماس إديسون بمنجد زابيهل تعرفنا نبذل مدب كنحلفنا كبرات خطاتلتنا ناب مستمعر قطمي نيلو ما مستمعر قطمي نقطمي بحر حدقو زل أخل داينا خنستمعر نوشتغي نبعيو ناب تبل قطمي ناب وشتغي نبعيو سأنتن سدتن تدماميرو مبتتان سدرا بيتنا قريرو وفيرو زقاتو حميم كزقالي نبعات كزدرس سيئن كمغني لبغة تقوديو حسامنا بقصي كرني بعين تخبنو عاتنا تقلقي أم أدمد الناس كذا فلطو بأخا خلاقوت معسي دونتو أموداء بدبزاز طمحهم تزفاخينها غوغو أب كندا حقوز كيك أنزها كابها غوغو نفسك عاتيب كخطك اللي زي كقال دقف كخونك حزن كخودل اتي كامي حرقوهي نقدام تزرقيو كأنزا وشتغل أبقت كتحت أبيو حيلك خونكي نوش تخنقيه حيلك خونكي نوش تخنقيه نمسجنك بحر حدقو فلما مدبنا أموداتنا مدبنا تملس حتو قريبنا نيرنا لتحتو أب هاجرنا نتقاملو جنزب مالتنا أفا أب 1 سنتيم أب 5 سنتيم أب 10 سنتيم أب 25 سنتيم أب 5 سنتيم كمون أب 100 سنتيم زلو مثل إنسسا مني بهالو ملسنا إذا حتو أب 1 سنتيم مثل تقليبدو أمني 5 سنتيم سأل نبري أمني 10 سنتيم مثل سجن أب 25 سنتيم مثلي أتقبرها أب 5 سنتيم مثل عجازين أب 100 سنتيم مثلي حربازيوم زي دمت مدرخ إرتراويان يوم بلو تخطاتلتن تساتفتن مدبنا نلو مقربنا زنبرنا مدب أبزي زازيمنا لنا أبقى علي بخال استحس مدب داقماي كنا رخبنا كساب شعو سلام سكولنا دمتي إرتراويان من إسياد نوت راديو EYSC مالت
ድምፂ ኤርትራውያን መንእስያት ንለውጢ ኩሉ ግዜ ሰንበት ካብ ሰዓት 8 ፍርኣን ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ بحصير معبل 11720 كيلو هرتز وي 25 متر باند كمون بساتلايت على نايل سات ب 11678 ميجا هرتز بولاريزيشن فيرتيكال يفنو EYSC ኣብ ስደት ብዝነብሩ ኤርትራውያን መንእስያት ዝቆመ ኣብ ሙሉእ ክፍላተ ዓለም ኣባላት ዘለውዎ ኣብ ኤርትራ ሱርበት ተኽለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ ውልቀ መላኺ ኢሳያስ አፈወርቂ ብዘይ ቅድመ ኩነት ስልጣኑን ህዝቢ ይረክብ። ካልኣይ ናይ ሕልናን ፖለቲካን እስራት ብዘይ ቅድመ ኩነት ይፈትሑ። ሳልሳይ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕፅበት ደው ይበል። ራብዓይ ምልካዊ ስርዓት ኢሳያስ ተኣልዩ ብቑዋም ብዝመሓደር ዲሞክራሲያዊ መንግስቲ ይተካ። ምስ ራድዮ EYSC ኢኹም ዘለኹም ክቡራት ሰማዕትና ሎሚ ሰንበት 2 ሕዳር 2014 ዓመተ ምህረት እዩ። ሎሚ እውን ከም ወትሩ ዝተፈላለዩ ትሕሶ ዘለዎም መደባት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። قال EYSC قال منسيات نلوت ሕጂውን ራእይና ንሱሉጥ ዓወት ህዝቢ ኤርትራ ኣብዚ ቅንያት እዚ ማለት ካብ 23 ስጋብ 25 ጥቅምቲ 2014 ዓመተ ምህረት ብምሁራት ኤርትራውያን ዝተጸውዐ ንብዙሓት ኤርትራውያን ናይ ፖለቲካ ውድባት በርጌሳውያን ማሕበራትን ተጣበቕቲ ሰብኣዊ መሰላትን ዘሳተፈ ዓውደ ዘተ ምክያዱ ይፍለጥ። እዚ ዓውደ ዘተ ንህሉ ኩነታት ሃገርና ብዕቱብ ድሕሪ ምርኣይን ምምማይን ህፁፅ ለውጥን ምርግጋፅ ሓገዝቲ እዮም ዝበሎም ምኽርን ለበዋታትን ኣሕሊፉ። እዚ ብምሁራት ቅዱሳት ኤርትራውያን ዝነቐለ ተበግሶ ብዘይ ምንም ግዳማዊ ሓይሊ ብደቀባት ኤርትራውያን ዝተሰላሰለ እዩ ነይሩ። ኣዋሃድቲ ዓውደ ዘተ በኤርትራውያን ኣሰላሰልቲ መድረኽ ንዘተወይ ኤሪትሪያን ፋሲሊቴቲንግ ፎር ናሽናል ዲያሎግ ዝፍለጡ ኮይኖም እቲ ኩሉ ዘሕለፍዎ ምኽርን ለበዋን ምስ ራእይን ኣገባብ ቃልስን ኤርትራውያን መንእስያት ለውጢ ዳርጋ ሙሉእ ንሙሉእ ተመሳሳልነት ኣለዎ። ማሕበር ኤርትራውያን መንእስያት ለውጢ ሽግር ኤርትራ ፍታሕ ብኤርትራውያን ኢሉ ጉዕዞ ሓርነት እንክጅምር ክንደይ መሰናኽላትን ጸለመን ወሪዶሞ እኳ እንተኾኑ እቲ ተባዕን ዘይንቕነቕን ራእይና ንስሉጥ ዓወት ተሰሚየ መሪሕ ኣካይዳና ኣብዚ እዋን ራእይ ዝበዝሕ ህዝብና ምዃኑ ክረጋገጽ ተኻኢሉ ንረኽቦ። ኤርትራውያን መንእስያት ለውጢ ማለት EYSC ለውጢ ካብ ውሽጢ ጥራዩ ዘረጋገጽ ሕጂ እውን እምነትና ኣብ ህዝብና እዩ ስለ ዝበለ ክንደይ ናይ ፖለቲካ ቐንጸላ ውሪድዎ እኳ እንተኾነ ሕጂ ግና ብወግዒ እቶም ኣብ ዋሽንግተን ዲሲ ተኣኪቦም ዝቐነዩ ኤርትራውያን ዶክተራትን ፕሮፌሰራትን ለውጢ ካብ ውሽጢ ከም ዝመጽእን እቲ ናይ ደገ ቃልሲ መመላእታ ምዃኑ ብዘይ ቃል ዓለም ኣብ ዝሃቦ ለቦዋ ኣስፊሮሞ ንረኽቦም። ሃገርና ወዲቓቶ ብዘላ ፖለቲካዊ ቅልውላው ጉልባብ ብምግባር ቀቢላዊ ሃይማኖታውን ኣውራጃውን ስልጣን ናይ ምግባት ኣጀንዳታትካ ክትተግብር ምፍታን ንህዝብን ሃገርን ከም ዘይጠቅምን ሳዕቤኑ ሓደገኛ ከም ዝኸውንን ኣተሓሳሲቦም። እዞም ምሁራት ኤርትራውያን ዘቕረብዎ መጽናዕታዊ ጽሑፍ ኣዝዩ ነዊሕን ደቂቕ መጽናዕትን ዝተገብሮ ምንባሩ እዚ ኣብ ኢድና ዝርከብ ቃልሲ ኣዝዩ ሓጋዚ እዩ ክበሃል ይከኣል። ከምቲ ቀዳሞት ዝበልዎ ዘይተምሃረነ የድሕን ዘይተወቕረነ የጥሕን ምሁራትና ካብ ቅድሚ ሕጂ ዝነበረ ሓፋርን ፈራህን ባህሊ ደንበ ተቃውሞ ወፂኦም ንዝተባዕ ስጉምቲ ዝሓትት ምኽርን ለበዋን መሃቦም ማሕበር ኤርትራውያን መንእስያት ለውጢ የመጉሶም። ብብረት ዝመፀ ስርዓት ብብረት ጥራዩ ዝኸይድ እንዳበልካ ኣብ መበል 21 ክፍለ ዘመን ግዚኡ ዝሕለፈ ፖለቲካዊ ዲስኩር እናነፋሕካ ነቶም ግዳያት ባርነት ኢሳያስን ህግደፍን ዝኾኑ ኩሉ መዳያዊ ዕድላት ዝሰነግፎም መንእስያትና ዳግማይ ጆ ሒዝካ መጋበርያ ስልጣንካ ምግባሮም የብቅዕ። ሕጂ እውን ናብ ክውንነት ክንምለስን ፈቲና ጸሊና ከምቲ ትማልስ ዝተባህለ ሎሚ ኩሉ ኤርትራዊ ዘጋውሖ ዘሎ ለውጢ ካብ ውሽጢ ጥራዩ ዝመጽእ እሞ ጓል መንገዲ ገዲፍና ናብታ ዘይተጋገነ ሓርነትን ዲሞክራሲን መንገዲ ክንጽምበር ሃገራዊ መልእኽትና ነመሓላልፍ። قال EYSC
سيدابو صوت نيرو وحلالا يقدمت بزاي مزوعي زعاب يشمت بزاي درار إلم نازلت كدلي تسمع
كبرات سمعتنا قتلنا اتوبب قطامي كيروس يوحنس نهلو كنتات هاجرنا تقلص زغربا قطمي كنقرب لكم قوريچه كلبن يرونا كلبي غزاوتي متان كبر تعالنا آذانو قوريصنايو چرو ادارينايو ساوغو اوتينالو إلنا قوريچه سغا سب بزكبللنا اندا مجرته كاتو خوص صرف ازنالو تطليو عبي غرغاد فتيرنالو من خاص جميرو بحلاف منقدي بودو بلن مرورو حديرو خوينو سدي إدوان ناتاتو بزق مبال معاس حديقو هاجر بهاجرو نسوخ نبح بفرحر يعيدو متحزت ساين وقوريچه قرابته تهاوخنا يلوم طرعنهم نابايتو لملم تمني واحد يقاتو سب جميرو سدت عدو قديفو قوريچه غفحالو عندر كم قحتو حنچرا زانو اب غيزه ارغانو عدام باهيلو كورارمتوس وديو مع اسمه من خاص دوا بكيروس يوحنس هزباوي سراويت نداغماي حرنت تشاباشب هزب إرترا نلعل حد خفل زمن بستفلاليو ناي دغن وشطن حيلتات كغزان نحدنتون فقرون نمبتتان استفلاليو شرحتات كإلملو خمس انحز فلت نابنت اب غزي مغزات طليان إرتراوي اب غزا هاجرون مريتون كم كالاي زيغات قصيرو عوسون بوتاتات كينبرن كيزاورن يخلكل كم زنبرز فلتي اب غزي مغزات انجليزون نتن موائل زصنح فقرن مكببارن كمتي اب كالوت هاجرات افريكا امنغو خرستنا نسلمنان قرحنتن مفتار زي تعدنا فتنات تجري سعيبو زمص سرعات هايله سلاسون نتن انجليز شرح بمقصال حلاين اي كريستيان بممثال كساب جانا هوي مصيوم بسماي ويلخا اسلاماي زبل حدغنيا درفن واطوتن اوافيرو إرتراو خرستاناي أبلعلي حوي أسلاماي كل على بزح صيري انتخونه حزب إرترا تخلو تنكولاتن شرحتاتن بمبرعنن هاجرو هم مجزاتي ناصان موصا حف زي بالواغان مسواتن كفيلو بشحنت شعات تميتن تسعن حدن
ኤርትራ ካብ ባዕዳውያን ገዛእቲ ሓንሳብ እናሓዋርን ነፃ ገይርዋ እዚ ክንብል ከለና ግን ነዚ እኩይ ተግባራት ብጥቕሚ ይኹን ብዘይፍላጥ መሳርሒ ዝኾኑ ደቂ ሃገር ኣይነበሩን ማለትና ኣይኮነን ህዝቢ ኤርትራ ነቲ ከቢድ ዋጋ ከፊሉ ዘምጽኦ ናጽነት ከስተማቕሮን እፎይ ክብል ኣብ ዝጀመረሉ እዋን በቲ ዘይክቱር ህርፋን ስልጣን ዘለዎ ውልቀ መላኺ ኢሳያስ አፈወርቂ ተቆፂኡ ናብ ካብቲ ናይ ባዕዳውያን ዝኸፈእ መግዛእቲ ይርከብ ኣሎ ሕጂ እውን ህዝቢ ኤርትራ ከም ቀደሙ ነዚ መግዛእቲ ሓደ ውልቀ ሰብ ኢሳያስ አፈወርቂ ንምልጋስን ብልዕልና ሕጊ እትመሓደር ኤርትራ ንምፍጣር ቆሪፁ ተላዒሉ ይርከብ ኣሎ ናይዚ መረጋገፂ ከዓ እዚ ሎሚ ቅነ ኣብ ዝተፈላለየ ከተማታት ሃገርና ዝርአ ዘሎ ናይ ህዝቢ ናዕብን ቁጥዕን ሩይ መረጋገፂ እሞ ህዝባዊ ሰራዊት ነዚ ህዝቢ ኤርትራ ጀሚርዎ ዘሎ ቃልሲ ኣብ መፈጸምቱ ንምብጻሕ ሕጂውን ኣጎኑ ደው ክትብልን ከም ቀደምካ ዋልታ ሃገር ክትከውንን ህዝቢ ኤርትራ ይጽዋዓካ ኣሎ ህዝባዊ ሰራዊትና እቲ ተሰኪምካዮ ዘለኻ ህዝባዊ ዝብል ሓያል ስም መብጽዓን ሕድርን ጀጋኑ ስዋዕትና ዝተሓንገጠ ሕላገት መንነትናን ወሓስ ኤርትራናን እሞ ህዝባዊ ሰራዊትና ሕጂውን ነቲ ኣብ ልዕሊኻ እምነት ስለ ዘጉደለ ምስ ባዕዳውያን ካብ ጎረባብቲ ሃገር ዝመጹ ዕሱባት ሰራዊት ደምሒትን መሰልቶምን ኣሻሪው ካብ ጥቕሚ ወጻኢ ክገብረካን ከልምሰካን ዝህንደድ ዘሎ ኢሳያስ ከይቀደመካ ከሎ ንኽትቅድሞ ህዝቢ ኤርትራ ብሃንቀውታ ይጽበየካ ከም ዘሎ ኣይትዘንግዕ ዓወት ነቲ ሕቆ ህዝባዊ ሰራዊትና ዝጠልብ ህዝባዊ ቃልሲ ሞባእ ለባሲ EYSC ኦታዋ ካናዳ أكحكا وأبايكا يتصنو عزيمة وادغهلا أقحما حياة انت عزيمة حياة انت من بدير كاب أمان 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 أكحكا وأبايكا يتصنو عزيمة وادغهلا أقحما حياة انت عزيمة مساكبكا كاباتو مثل حيوت الدرر ساكين تمم باروت والسرر حطينيكم عطنكا والساتر أبلم توديكم برق سمم مدات تلقتك كل أبايات أدمايلت بدل قلوت وديت تأدبر أسادر أسادر ألم كحلالي مزان حياة برينكا وبحبري يتصنم هجومات التالي يتصنم هجومات التالي حياة انت ود حيوت باكل طعم كندال من بدير كاب أمان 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 أكحكا وأبايكا يتصنو عزيمة وادق هلا أقحما حياة انت عزيمة حياة راريب انت تطبر قدم مميعيكا مباصرة دندن وقلقين روريب منسعوى حلحل جنجرين لالي كلها رمية برك العبايد اللي تستبر قلنا براح دالي قادم سمر ودنكل تتدرق قنادل قنادل ألم كحلالي مزان حياة برينكا بحبري أكبي السلام حصالة أطوالي قبيل فرح ولغسن قواري تم أجل مستمر مضاين كأتكري
أو أبايكا يتصنو عزيمة وادك حلقك حما حياة انت عزيمة حياة انت عوديك هتقب حادي اللالوم اتوم تركبتي هاجرن حدرن من اسيات ارترا فقدو بقلباب هاجراوي اغلغلوت نبارنت تفريدوم اتوم استرفو دما اغري اوصني لهم نسدت يعزرو خبحلو حادي اللالوم تغادلت غليوم دس كيلوم غليوم كم اغلغلوتو زودا اقحات دربيوم دقانسيو تغادلت موساجنتن حسمن مكران كاب تقلعا حادي اللالوم مسلي زبله ام بن ملك زبله كل ود هاجر اب صلمات اسر بيت كاب سفره حادي اللالوم هصاونت بزي ابون ادن زختيموم نطميتن عرقان حمامن كاب تفردو حادي اللالوم አረጋውያን አቦታትን አዴታትን بزي طواري بزي مخلي اب غزا خاب تخرميو حادي اللالوم عدتا تحرس كونه زغبر زي بلن يصنتان يبادمان كاب حلوا حادي اللالوم مرحت ሃይማኖት كونه مؤمنان ሃይማኖታዊ ስራሓቶም ከሰላስሉ ተቆኒኖም ዝግቦም ክብርን መሰልን ካብ ተሐረሞም حادي اللالوم مسل مزراب كونه مصحف بنصا حساب كام مغلاص كاب زي حساب حادي اللالوم بان بخبون ندادي بكتروباند مبرهاتن ماين كاب تسانه حادي اللالوم اتا انكو يونيفرسيتي تعاطيا اتن كالوز ركابن دلعلا ابيات تمرتي وتهدراوي كولجات كاب كونا حادي اللالوم اتوات معدنا خونه قطباو هاجر ابيد حدول قسب كاب ودقه حادي اللالوم هاجر نود هاجر مخانا تريفو دق هاجر شقررولا كم دم حيز امسلو بعداويان زعندرولا خوينا لامو كم زيل كاسغا معاس هو خمزيل كاسغا معاس حادي اللالوم حادي الله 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 حادي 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 زولدت شولد حادي الله لومي وين اسمه اسمي واي زولدت شولد حادي الله لومي وين اسمه اسمي كسب ما عزيم ينيز مسو تطر قبله يزت مسو نقول كيف فرس نقول ميدان تراي غبي تسوق عنك ولسم زولدت زولد عادي الله لومي وين اسمه اسمي كسب ما عزيم ينيز مسو تطر قبله يزت مسو زي البلد عبحتي مديحو بالزبلة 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 وانا حكاية كبدي وقلمو يترف بزارو زحلف بتقو عسخم زحزني يا زبل فتفت عسخم زحزني يا زبل فتفت
زولدت سولد حدي على علمي ويتسم ويسمي واي زولدت سولد حدي على علمي ويتسم ويسمي كسب مع عزيز بين يزحف مسو دكتور ضبيني حجي زتقصا نغول كيف فرس نغول ميدا تراي حقي وتسوق معك ولا سمعوا زولدات ولاد عادي على علمي وينسم ويسمي كسمع عزيز بين يزحف مسو دكتور ضبيني حجي زتقصا زي دبلة عبحتي مديحو بالزبلة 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 موت يحيش دحرحر انتيلة كدحدحو يعني وزفلته سمعني تشكي سمك زبرخه حدا نقر علقه نفسه سقاي زحقق حدا نقر علقه نفسه سقاي زحقق كبرات سمعتنا نايلوم معنت مدبنا أبزاز زازيمنا لنا أبقى تصالم مدباتنا سقاب نراخب سلام قناه